እዚስ መጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኸዓጅቦ ይምሃር የጽንዓዮ የምግቦ ትባህሊ ትታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ 29 ሚያዝያ 2020 ካብዚ ኣብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ዝኸበረ ሰላምታና ይብፃሕኩም ክቡራት ተኸታተልቲ መደብና ከመይ ትውዕሉ ኣብ ናይ ሎሚ ትሕዝቶ መደብና ነቲ ኣብዚ እዋን ዝኸይድ ዘሎ መኣዝኑ ዘይፍለጥ ናይ ማሕበራዊ መራኸቢታት ቤላቤሎው ዝምልከት ክኸውን እዩ ሰናይ ምክትታል ማሕበራዊ መራኸቢታት ኤርትራውያን ሎምቐነ ምንጩ ብዘይፍለጥ ወረ ገለገለ ናብ ልቢ ወለዳዊ ድርሰት ገጹ ዝጸረየ ቤላቤላዋት ይሕንጠጥ ኣሎ ካብ ኣስመራ ዝመጻና ሃፍኡ ዘየጥፍአ ዜና እናተባህለውን ብዙሕ ተዘሪቡን ይዝረብ ኣሎን እዚ ዘይተረጋገጸ ወረታት እዚ ኣብዚ እዋን ካብ ናይ ኤርትራውያን ማዕከናት ዜና ሓሊፉ ናብ ማሕበረሰባዊ መራኸቢታት ኢትዮጵያ እውን ልሕሙ ኣሎ ኩሉ በቢዝመሰሎን በቢዝገመቶን ነናይ በዓሉ ትንታኔታትን ሓበሬታትን እናዘርግሐ ኸዓ ህዝቢ ዝኣምኖ ጠፊእዎ ኣብ ድንግርግር ኣትዩ ኣሎ ማዕከና ዜና ደንበ ፍትሒ ኣብዚ ጉዳይ ኣርእንኦ ዘለዋ ርዝነት ግን ብሓቂ ዝነኣድ እዩ እቲ ብስርዓት ግደፍ ኮኔልካ ዝስራሐሉ ነዘን ማዕከናት ዜና ንምፍኳስን ተኣማንነተን ኣብ ህዝቢ ንምጥፋእን ዝተገብረ ሓቐኒ ኸዓ ዝበርዓነ ይመስል ኮይኑ ግን ገለገለ እዋናት ሓሶት እውን እንተተደጋገመ ሓቂ ክመስል ይኽእል እዩ እሞ ነቲ ብ4 መኣዝናት ዝመፀን ተባራሪ ሓበሬታታት ከየጣለላ ከየዝተኣናግዳ ሕጂ እውን ብጥብቂ ነተሓሳስበን ውልቀ መላኺ ኢሳያስ ኣፈወርቂ ከም ኩሉ ወዲ ኣዳም ስጋን ደምን ዝለበሰ ፍጡር እዩ በቲ በሊዕዎ ዘሎ ዕድመ ኣብ ግምት እቲኻ ገለገለ ዓበይትን ሓደገኛታት ሕማማት ከጥቅዕዎ ኸዓ ንቡር እዩ ኣብ ዕቤት ፀቕጢ ደም ወቕዕ ልቢ ሽኮርን ሕማም እምሮን ብብዝሒ ይኽሰት እዩ እዚ ኸዓ ሰባት ኣይመርፅን እዩ ዕድመ እናደፍእኻ ሓይልኻ እናደኸመካ ክኸይድ እንከሎ ከምዚ ዓይነት ነገራት ክመፅእ ካብ ጥንቲ ጥቅምቲ ዝነበረ እዩ ስለዚ መላኺ ኢሳያስ ኣብ መፋርቕ ናይ ሰብዓታት ዕድሚኡ ክሓምም ንቡር እዩ ንዓና ዘገድሰና ስለምንታይ ሓሚሙ ወይ ስለምንታይ ሞይቱ ዝብል ኣይኮነን ህዝብን ሃገርን ኤርትራ ከገድሶም ዘለዎ እቲ ንብሕቱ ሒዝዎ ፀንሐ በትረ ስልጣን ብኸመይ ናብ ህዝቢ ይምለስ ዝብል እዩ ኣብ ኤርትራ ከምዘይ ካልኦት ሃገራት ምክትል ፕረዚደንት ዝበሃል የለን መራሒ ኤርትራ ብሕማም ምስ ዝድነስ ወይ ብሞት ምስ ዝፍለ እከለ ዝተባህለ ምክትሉ ናብ ስልጣን ይድይብ ተባሂሉ ዝተፃሕፈ ሕጊ እውን የብልናን ብቐንዲ እውን እቲ ሃገር ብኸመይ ትመሓደር ሕገ መንግስቲ የብላን እምበኣር ድሕርዚ ንኤርትራ ን29 ዓመታት ብሓይሉ ኣንበርኪኸዋ ፀንሐ ሰብኣይ ምእላዩ ኤርትራ ናብ ከመይ ዝበለ ፖለቲካዊ ለውጢኣ ክትሰጋገር ዝብል ሕቶ ክትምልሶ ኣዝዩ ከቢድ እዩ ዝኸውን ዝኾነ ኮይኑ ግን ናብቲ ዝኸይድ ዘሎ ወረታት ክንመለስ እዚ ወረታት እቲ ዝገርም ገለገሊ እዩ ካብ ጎረቤት ሃገር ዝፍነ ዘሎ ዜናታት እዩ እቲ ኣቀራርባ ኸዓ እቲ ሰብ ልክዕ ኣብቲ ቦታ ኮፍ ኢሉ ኩሉ ተዓዚቡ ዝፀሓፈ እዩ ዝመስል ሓቅነቱ ዘይተረጋገፀ ወረታት ብዙሓት ኤርትራውያን ናብ ፈተውቶም ሼር ክብልዎ ክትርኢ ከለኻ ኸዓ ትግረም ዕጫ ኤርትራ ግን ኣብ ህላውን ሞትን ኢሳያስ ጥራሕ ድዩ ዝምርኮስ ህዝቢ ኤርትራ ኸ ብኻልእ ኣገባብ ክብሩ ክመልስ ኣይክእልን ድዩ ብምኽንያት ሕማምን ሞትን ኢሳያስ እንፅበዮ ለውጢ ኸ እንታይ እዩ ንሕና ብወገንና ሽግር ኤርትራ ሽግር ናይ ሓደ ውልቀ ሰብ ኣይኮነን ፀገምና ኣተሓሳስባና እዩ ንብል ምዕቡል ኣተሓሳስባ መሰረት ሓርነት ክሳብ ዝኾነ ኤርትራውያን ኣብዚ እዋን ንሓድሕድና ክንወዳደብ ይግባአና እዩ ፈጠርቲ ዜና እምበር ተፀበይቲ ዜናታት ክንከውን እውን ፅቡቕ ኣይኮነን ፖለቲካ ጭርጭር ዓበደ ስርዓት ህግደፍ ሎሚ ዝጀመረ ኣይኮነን ቅድሚ 8 ዓመታት እውን ብዙሕ ተባሂሉስ ኣብ መወዳእታ መህረሚ ማዕከናት ዜና ደንበ ፍትሒ ኮይኑ እዩ ካብ ሕሉፍን ካብ ታሪኹን ዘየመሃር እንተሎ ኸዓ ኣብ ዓለም እቲ ዝሰነፈ ፍጡር ጥራሕ ክኸውን ዘለዎ
ምስ ዝነፈሰ ንፋስ ዝነፍሱን ብመሰረቱ መትከልን ዕላማን ዘይብሉ ሰብ እዩ። ኢሳያስ 150 በታ ንዕኡ ተባሂላ ዘላ መዓልቲ እንተስ ብሕማም እንተስ ብሓደጋ ካብዚ ዓለም ከም ዝፋኖ ዘጠራጥር ኣይኮነን። ተፈጥሮ ዘይቅይዶ ሰብ ስለዘየለ ካብ ሕማምን ሞትን ክሃድም ዝኽእል የለን። ንሕና ግን በቲ ጸላኢና ንዓና ክብል ዝምህዞ ፖለቲካ ተጸለውቲ ኣይንኹን። ከምዚ ገይረ ወይ ከምዚ ክገብር እምበር ከምዚ ይግበር ኣሎ ጥራሕ እናበልካ ትነብር እንተኾንካ ትሰርሐ የለኻን ማለት እዩ። ምኽርና ንደንበ ፍትሒ ኤርትራ ፍልልያት ክጸብብ ኣለዎ። ኤርትራ ተከኣ ሓይሊ ከድልያ ስለ ዝኾነ ሓያል ኣብ ፈታኒ እዋን ሃገር ከረጋግእ ዝኽእል ሓይሊ ክፍጠር ኣለዎ። ሓደ ስርዓት ክእለ እንተኮይኑ ወይ ካብኡ ዝገድድ ወይ ካብኡ ዝሓይሽ ካልእ ተከኣ ስርዓት ክህሉ ግድን እዩ። እንተዘይኮይኑ እቲ ሃገር ኣብ ከቢድ ሓደጋያ ትወድቕ። ናይ ስልጣን ምትኽኻእ ሃጓፍ ምስዝፍጠር ኩናት ሕድሕድን ናይ ወፃኢ ምትእትታውን ይዕምር። ኣብቲ ሃገር ከዓ ብዙሕ ደም ክፈስስ ይኸውን። ኣንቱም ብዘይካ ኢሳያስ ካልእ ንኤርትራ ክመርሕ ዝኽእል ሰብ የለን ኢልኩም ደምዲምኩም ንኢሳያስ ከም ፍጹም ሰብ ከም ፍጹም ኣምላኽ ቆፂርኩም ኣብ ኣምልኾ ጣዖት እትርከቡ ኤርትራውያን፣ ሓደ ሰብ ኣብ ዓለም ብዘይ መጠን ዕድለኛ እንተኮይኑ ካብ 100 ክሓልፍ ኣይክእልን እዩ እሞ ርእሰ ተኣማንነት ጌርኩም እዚ ሃገር ሰብ ኣለዋ በሉ። ኤርትራ ኣይኮነን ንሃገሮም ንዓለም ክመርሑ ዝኽእሉ በላሕቲ ምሁራት ዘፍረየት ሃገር እያ። ነቶም ኣብ ውሽጥን ኣብ መላዕ ዓለምን ፋሕ ኢሎም ዘለዉ ኤርትራውያን ዕድል ክረኽቡ ሓግዝዎም። ብሓቂ ኤርትራ ምሁራት ኣውፈርቲ ክኾኑ ዝኽእሉ ሃብታማትን መንእሰያትን ዘለውዋ በዓልቲ ጸጋ ሃገር እያ። ኢሳያስ ስለ ዝሓመመ ወይ ብሞት ስለ ዝተፈለየ ዘኽቲማ እናነብዐት ከም እትነብር ምስኪን ጌርኩም ኣይትሕሰብዋ። ዶ በሉ ኣነ እውን ይኽእል እየ ሓወይ ሓፍተይ እውን ትኽእል እያ በሉ። ጉዳይ ኤርትራ ንኹልና እምበር ንሓደ ሰብ ጥራሕ ዝተሓዝ ኣይኮነን። ናይ ኣጋጣሚ ኮይኑ ሎሚ ቕነ ልክዕ ከም ኣብ ኤርትራ ኣብ ሰሜን ኮርያ እውን ብተመሳሳሊ ኣብ ማዕከናት ዜና ወረታት ክላባዕ ቀኒ ኣሎ። መራሒ ሰሜን ኮርያ ብሕማም ልቢ ተጠቂዑ ኣብ እዋን መጥባሕቲ ብዝተፈጥረ ጸገማት ሕክምና ከም ዝዓረፈ እውን ክንገር ቀኒ እዩ። እዚ ወረዚ ገና ሓቅነቱ ኣይተረጋገጸን። ይኹን እምበር ካብ ኤርትራ ሰሜን ኮርያ ኣጸቢቓ ትሓይሽ። ንሰሜን ኮርያ ዝመርሕ ዝነበረ ኣቦ ናይዚ ሕጂ ኣብ ስልጣን ዘሎ መራሒ ብሃንደበት ብውቕዕ ልቢ ምስ ዓረፈ ብሕጊ ሰሜን ኮርያ መሰረት ዘውደ ስልጣን ናብ ውላዱ እዩ ተሰጋጊሩ። ዝኾነ ናይ ስልጣን መንሓዘ ቁርቁስ እውን ኣየጋጠመን። ጨካን መራሒ ዳ ይኹን እምበር ነታ ሃገር ከምታ ዝነበረታ ይቐጽል ኣሎ። ኣብ ኤርትራ ግን ከም ሰሜን ኮርያ ንስልጣን ዝተሓዘ ውልቀ ሰብ የለን። ወላቲ ብገለገለ ከም ሕፁይ ዝቐርብ ውሉድ ኢሳያስ ዝኾነ ኣብርሃም እውን እንተኾነ ዓቕምን ተመክሮን ዘይብሉ ጥራሕ ዘይኮነ ብህዝቢ ኤርትራ እውን ተቐባልነት የብሉን። እምበኣር ሕጂ ክኸውን ዘለዎ ኢሳያስ ኣበፈርክብሎ ሓሚሙ ሞይቱ ሰሪሩ ተቐልቂሉ ጠፊኡ ቀጢኑ ዓቢሩ ምባል ዘይኮነ ኢሳያስ ብኸመይ ብሂወቱ ይተሓዝ፣ ናብ ፍርዲ ይቐርብ፣ ስልጣኑ ብህዝቢ ይምንዛዕ፣ ህዝቢ ኤርትራ ናብ ዓዱ ክምለስ፣ ንቡር ህይወት ክጅመር ኣብ ዝብሉ ዓበይቲ ዛዕባታት እዩ ክሰርሕ ዘለዎ። ነዚ ንምፍጣር ከዓ ደንበ ፍትሒ ኤርትራ ኣካይድኡ ክቕይር፣ ሓያል ውዳበ ክፈጥር፣ ብደቀቕቲ ነገራት ፍልልያቱ ከየግፍሐ፣ ብሓባር ክሰርሕ፣ ብፍላይ ኣንነት ከጥፍእ፣ ካብ ናይ ውልቁን ናይ ውድቡን ክብሪ ናይ ህዝብን ሃገርን ጥቕሚ ክቐድም፣ ምሁራት ኤርትራውያን ምስ መንግስታውያንን ዘይመንግስታውያንን ትካላት ዝምድና ክፈጥሩ፣ ተከኣ ሓይሊ ክፍጠር እውን ከይተሓለሉ ክሰርሑ እዩ ዘለዎም። ደጊም ግዜ ንቕድሚት እምበር ንድሕሪት ዝኸይድ የለን። ስለዚ ሎሚ ተፈጥሮ ባዕላ ይኣክል ትብል ዘላ ትመስል እሞ ኢሳያስ ብሕምቕና ክሳብ ብእርጋን ሰንደልደል ዝብል ገዚእና እዩ። ሕጂ ግን ከብቅዕ ኣለዎ። ተተሓቢኡ ቀኒው ቀልቀል እናበለ መፃወቲኡ ከይገብረና እውን ክንጥንቀቕ ኣለና። ከነውሪ ዘይኮነ ክንሰርሕ እዩ ዘለና። ኢሳያስ ይሕመም ይሙት ወላ ብህይወት ይሃሉ፣ ኤርትራ ለውጢ ናይ ግድን የድልያ ኣሎ። እቲ ግዜ ከዓ ሕጂ እዩ። ክቡራት ተኸታተልቲ መስትያት ቤትና ነቲ ዝነፍስ ዘሎ ወረታት ብጥንቃቐ ክንሕዞ ደጊምና ደጋጊምና እናምኸርና ኣብ ካልእ መደብ ብኻልእ ኣርስቲ ክንረኸብ ኢና። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት
መተንቀሳቀስ ምስልታትን ቃለ መሕትታትን ሒዛ ብዘካርያስ ክብረ ኣብ እናተራልወት እትቐርብ መደብ እያ። ኮፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ